ሰላም ሰላም ተኸታተልቲ እዚ ቻነል፣ ከመይ ቀኒኹም? ኣብዚ ዘለኹሞ ሰላምን ጥዕናን ኣብ ስራሕኩም ድማ ኣሳልጦን ዓወትን ንምነ። ሎሚ እውን ሶሎ ኢንፎ ቴክ ምስ ሓድሽ ቪድዮ መፂኡ ኣሎ። ምክትታልኩም ንዕድም። ሎሚ ሒዝናያ መፂና ዘለና ኣርእስቲ ኣመጋግባ ካብ ሶሻል ሜድያ፣ ካብ ማሕበራዊ ገጻት እንወስዶ ናይ ሓበሬታ ኣመጋግባ እንታይ ይመስል፣ ምስኡ ዝተኣሰር ድማ እንታይ ክንገብር ኣለና ዝብል ኣርእስቲ ሒዝና መፂና ኣለና። ምክትታልኩም ብኽብሪ ንዕድም። ናይ ሎሚ ዛዕባና ኣተኲሩ ወዲ ሰብ ኣብቲ ብዝተፈላለየ መልክዕ ኣብ ጥዕናዊ መዳይ፣ ናይ ጥዕና ክኢላታት፣ ናይ ስነ ኣመጋግባ ክኢላታት ኣብ ዝህብዎ ምኽሪ ኩሉ ግዜ እቶም ንነፍስና ጠቐምቲ ዝኾኑ ዓይነት መግብታት፣ እቶም ንነፍስና ጎዳእቲ ዝኾኑ ዓይነት መግብታት በብሓደ እናተጠቕሰ እዚኦም እንተወሰድናዮም ጽቡቕ እዩ፣ እዚኦም እንተዘይወሲድናዮም ተመራጺ ይኸውን፣ እዚኦም ምስ እንምገብ ከምዝን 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 ዓይነት ኣብ ነፍስና እወንታዊ ዝኾነ ዕቤት ክነርኢ ኢና፣ እዚኦም ምስ እንወስድ እውን እዝን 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 ዓይነት ኣሉታዊ ዝኾነ ሳዕቤናት ኣብ ነፍስና ክነማዕብል ኢና እናበሉ ሰብ ሞያ ብዙሕ ግዜ ማዕዳን ምኽርን ይህቡ ማለት እዩ። ሎሚ ማዕረ ማዕሪኡ ሰብ መግቢ ቀደም ብኣፉ ይወስድ ነይሩ፣ እቲ ኢንቴክ ንገብሮ ብኣፍና ነይሩ። ሎሚ ኣነ ከም ዝርድኣኒ ኣመጋግባና ብኣፍና ጥራሕ ዘይኮነ ብየእዛንናን ብየዕንትናን ተጸልዩ እንወስዶ ኢንዳይሬክትሊ ከም መግቢ ጥራሕ ዘይኮነስ ብህዋሳትና ብመንገዲ የዕንትናን ኣእዛንናን ጌርና ንምገብ ጀሚርና ኣለና ማለት እዩ። ስለዚ ብእዝንናን ብየዕንትናን ክንምገብ ጀሚርና እንተሊና እንወስዶ መግቢ እንታይ ይመስል? ዳይሬክትሊ ሓሳበይ ናበይ ዝመጽእ ዘሎ? ካብ ሶሻል ሜድያ እንታይ ንምገብ? ካብዚ ማሕበራዊ ገጻትሲ እንታይ ዓይነት መግቢ ወይ ድማ እንታይ ዓይነት ሓበሬታ ንወስድ? ሓበሬታ ዳይሬክትሊ መግቢ ኮይኑ ኣሎ ሎሚ። ምኽንያቱ ብየዕንትና ዝረኣናዮ ትኽ ኢሉ ናብ ልብና ይኣቱ፣ ነእምሮና ጸሉ፣ ካብኡ መዓልታዊ ንጥፈታትና እንዛረቦን እንገብሮን እንንቀሳቐሶን ይቆጻጸር። በእዛንና እንሰምዖ ሓበሬታ እውን ብተመሳሳሊ ንውሽጢ ይኣቱ፣ ናብ ልብና በጽሕ፣ ናብ ኣእምሮና የብል፣ ምስ ሰባት ዘለና ቅርበት ጸላዊ ኮይኑ ዓቢ ግደ ይጻወት ማለት እዩ። ስለዚ ብፍላጥ ወይ ብዘይፍላጥ በዘን ክልተ መንገዲ ካብ ሶሻል ሜድያ እንወስዶ ዘለና ሓበሬታ ኣብ መዓልታዊ ንጥፈታትና ዓቢ ግደ ኣለዎ ማለት እዩ። ዓቢ ግደ ይህልዎ። ስለዚ ከይተረድኣካ ጌጋ ሓበሬታ ትወስድ ተሊኻ ብግጉይ መንገዲ ክትነብር ትጅምር ማለት እዩ። ተረዲእካን ከይተረዳእካን ጽቡቕ ሓበሬታ ክትወስድ ተጀሚርካ ድማ ብተመሳሳሊ ኣብ ጽኑዕ ወይ ድማ ኣብ ቅኑዕ ዝኾነ መንገዲ ትመላለስ ማለት እዩ። ሶ ማሕበራዊ ገጻት ሎሚ ክንሪኦም ከለና ብክልተ መዳይ ክንሪኦም ንኽእል ኢና። ማሕበራዊ ገጻት ስፔሻሊ ኣብ ፌስቡክ፣ ኣብ ቲክቶክ ኤንድ ዩቲዩብ ፎካስ ዝገበረ እዩ እዚ ቪድዮ እዚ። እዚ ቪድዮ እዚ ነቶም ብጽቡቕ መንገዲ ንዝጥቀሙሉ ክትንክፍ ዝተሰርሐ ቪድዮ ኣይኮነን። ብሓፈሻ ግን ኩልና ኣምር ክህልወና እሞ ብዝሓሸ መልክዕ ብውፅኢታዊ ዝኾነ መልክዕ ክንጥቀመሉ ዝብል ሓሳብ እዩ ማለት እዩ። ስለዚ ኣብ ሶሻል ሜድያ በዘን ሰለስተ ፌስቡክ፣ ቲክቶክ፣ ዩቲዩብ እዚአን ፎካስ ዝገብረለን ዘለኹ ምኽንያት እተን ዝዓበያ ብፍላይ ተዛራቢ ትግርኛ ብሓፈሽኡ ኣብ መላእ ዓለም እኮ ዓብሊለን እንተልየን ኣባና ድማ ብዝዓበየ መልክዑ በዚአን ጥራሕ ሓበሬታ እነመሓላልፈሉ ግዜ ኮይኑ ኣሎ። ዳርጋ ኩሉ ዝመጽእ ሓበሬታ ኣይዘር ብፌስቡክ ይመጽእ፣ እንተዘይኮይኑ ብዩቲዩብ ከም ትምህርቲ ክመጽእ ይኽእል። ካብኡ ተሪፉ እውን ብሰለስቲኡ ብሓፀርቲ ቪድዮታት እናተደርበየ ሓበሬታ ይቀባበል ማለት እዩ። ስለዚ እንከይተረዳእናን ተረዲእናን ነዞም ዓይነት ሓበሬታ ኢና ንምገብ። ስለዚ ኣብኡ ድማ ምርጫ የድልየና ማለት እዩ። ኣብዞም ንወስዶም ሓበሬታ ምርጫና ዓቢ ግደ ኣለዎ ማለት እዩ። ስለዚ ብሓደ መልክዑ ተቐባሊ ኮንካ ትቐርብ፣ ዝበዝሐ ሰብ ተቐባሊ ኮይኑ ይቐርብ ማለት እዩ። ሓበሬታ ዝወስድ ጥራሕ፣ ፌስቡክ ዝኸፍት ጥራሕ ተቐባሊ ሓበሬታ እዩ። ቲክቶክ ዝኸፍት ጥራሕ ተቐባሊ ሓበሬታ እዩ። ዩቲዩብ እውን ከምኡ ከይዱ ካብኡ ትምህርቲ ዝርኢ፣ ቪድዮታት ዝርኢ እውን ተቐባሊ ሓበሬታ እዩ። ስለዚ ሓደ ሓበሬታ ክቕበል ከሎ ይጽሎ እዩ። በቲ መጠን ዝወስዶ ይጽሎ ማለት እዩ። ቀዳማይ ትምህርቲ ሓዘል ይወስድ እንተልዩ፣ ተመክሮ ብምክፋል ዝተሰርሐ ቪድዮ ይርኢ እንተልዩ፣ ከምኡ እውን ኣብ ትምህርቲ ኣብ ፍልስፍናታት ዝኸደ ዝተዳለወ ቪድዮ ይወስድ እንተልዩ፣ ፖዘቲቭ ዝኾነ ኢንቴክ ክገብር ኣሎ። ከዕብዮ ዝኽእል ኢንቴክ እወስድ ኣሎ ማለት። ስለዚ እዚ ሰብ እዚ ነዚኦም ትምህርቲ ሓዘል ተመክሮ ናይ ሰባት ከምኡ እውን ኮነ ተባሂሉ ተሰርሐ ንሞቲቬሽን ተሰርሐ ቪድዮታት ዝከታተል ሰብ ኣብ ነፍሱ ዕብየት ከምፅእ ይኽእል ካብቲ ዝወስዶ ዘሎ ሓበሬታ ማለት እዩ። ግስጋሰ ንቕድሚት፣ ፍልጠት፣ ሓበሬታ ክረክብ ይኽእል ማለት እዩ። ሶ ፖዘቲቭሊ ናይ ምዕባይ ትኽእሎ ኣለዎ እዚ ክወስድ ከሎ ማለት እዩ። ልክዕ ተመሳሳሊ እቲ ዝህብ ሰብ ድማ፣ እቲ ኣብዘን ሰለስተ ሶሻል ሜድያ ዝህብ ሰብ ድማ ብደ ሴም መልክዕ፣ ብተመሳሳሊ መልክዕ እቲ ዝፍንዎ ትምህርቲ ጠቓሚ ትምህርቲ፣ ሃናጺ ትምህርቲ፣ ኔጋቲቭሊ ድማ ኣዕናዊ ትምህርቲ፣ ጎዳኢ ትምህርቲ፣ ጽልኢ ዘነቓቕሕ ትምህርቲ፣ ዕቤት ዝጉስጉስ ትምህርቲ፣ ፍልጠት ዘኻዕብት ትምህርቲ ይፍኑ እንተልዩ፣ እቲ ዝፍኑ ሰብ ነቲ ሕብረተሰብ ብኣሉታዊ ዘይኮነ ብኣወንታዊ መንገዲ ክጸልዎ ይኽእል እዩ። ሶ ፖዘቲቭ ትምህርቲ ዝፍኑ እንተኾይኑ ሓደ ሰብ ናብቲ ሕብረተሰብ ጽልዋ ኣሎ ኩሉ ግዜ ማለት እዩ። ብኣወንታዊ ዝኾነ መንገዲ ሕብረተሰቡ ይጸሉ ኣሎ። ማዕረ ማዕሪኡ ክጻረፍ ዝውዕል እንተኾይኑ እቲ ወሃቢ፣ ከነኣእስ ዝውዕል እንተኾይኑ እቲ ወሃቢ፣ ከምኡ ድማ ጽልእን ቅርሕንትን ክዘርእ ዝውዕል እንተኾይኑ እቲ ወሃቢ፣ እቲ ተቐባሊ ድማ ልክዕ ነዚአን ሓበሬታ እዚአን ይወስድ። ሶ ሓደ ሰብ ነዚአን ኣሉታዊ ሓበሬታ እናፈነወ ክኸይድ ከሎ ዘይተኣደኑ ኣሽሓት ክሳብ ሚልዮናት ዝኾኑ ሰብ ብምርድኦም ወይ እውን ብዘይምርድኦም በዚ ሓበሬታ እዚ ተጸልዮም፣ እንተ ብስምዒት ጸኒሖም በዚ ሓበሬታ እዚ ተጸልዮም ኣብቲ መዓልታዊ ህይወቶም ይምረዙ ማለት እዩ። ኣብቲ መዓልታዊ ንጥፈታቶም ዝተበከለ ናብራ ይኸዱ። ስለዚ ከም ሓላፍነት እቶም ወሃብቲ፣ እቶም ኣገልግሎት ወሃብቲ ኣብዘን ሶሻል ሜድያ ከም ሓላፍነት ንህዝብኻ እንታይ ክትህብ ኣለካ ቅድሚ ምሃብካ ክትሓስበሉ ኣለካ። ኣዕባይ ነገር ትህብ እንተሊኻ ኣብኡ ፎካስ ጌርካ ክትሰርሕ ክትክእል ኣለካ። ሃናጺ ነገር ክህብ እየ ኢልካ ትሓስብ እንተኾይንካ ልክዕ ነቲ ትህቦ ትምህርትን ነቲ ተውርዶ ሓሳባትን ክትምርምሮ ኣለካ። ሓላፍነታውያን ክንከውን ኣለና ማለት እዩ። ንሰባትሲ ወሃብቲ እንተኾይናስ ንሰባት ጸለውቲ ኢና። ኣብ ልዕሊ ሰባት ዓቢ ጽልዋ ክህልወና እዩ። ነዚ ንገብሮ ጽልዋ ሓላፍነታውያን ክንከውን ኣለና። ሎሚ ብግህዶ ኣብ ሶሻል ሜድያ ብብዝሒ ዝረአ ዘሎ ጸገም ሓደ ሰብ ካብ ዜሮ ተላዒሉ ንሓደ ሰብ ናይ ምጥቃን ባህሪ ሒዙ ይመጽእ። ሙሉእ ጸለመ ሒዙ ሓደ ሰብ ካብ ባዶ ተላዒሉ ሰብ ክውንጅልን ከጸልምን ይውዕል እሞ ሽዑ እቲ ሓቂ ምስ ተፈልጠ ድማ ከም ዘለዎ ተረሲዑ ስቕ ይብል ታሪኽ ማለት እዩ። ወይራስ ኣብቲ ኣነባብራና ምስ እንሪኦ ንኣብነት ኣብቲ ንቡር ህይወት ኣብቲ ካብ ሶሻል ሜድያ ውፅእ ኢልና እንነብሮ ህይወት ቀደም ሓደ ሰብ ምስ ዝፀርፈካ ገበን እዩ። ኣብ መጋባእያ ከድካ ክትከሶ ትኽእል ኢኻ። ኣብ ቤት ፍርዲ ከድካ ፀሪፍኒ ብምባል ክሲ ክትምስርት ትኽእል ኢኻ። ስለዚ ፀርፊ ከም ገበን ኣብ ኣብያተ ፍርዲ ኣብቲ ሕጋዊ መሳልልና ኣሎ ማለት እዩ። ዝፀረፈካ ሰብሲ ኣብ ሕጊ ከሲስካ እንተ ክእረም እንተ ክቕፃዕ ሕጊ ኣብ ዝዳንየሉ ኣገባብ ባህልን ስርዓተ ሕግን ነይሩና። ከምኡ ዘጸለመካ ሰብ ጸለመ ሓደ ካብቶም ዓበይቲ ሲቪላዊ ገበናት እዮም። ኣጸሊምኒ ኢልካ ክትከስስ ከለኻ ሓደ ሰብ ተመሳሳሊ ሰነድን ጭብጥን እንተልዩካ ኣብ ቤት ፍርዲ ኣቕሪብካ ዝእረመሉ መንገድን ዝቕጽዓሉ መንገድን ኣለናን ነይሩናን ስቲል ይቕጽልን ኣሎ ማለት እዩ። ኣብ ሶሻል ሜድያ ሎሚ ሓደ ሰብ ኣብ ሶሻል ሜድያ መጺኡ ከጸልም ውዒሉ ኣይክሰስን እየ፣ ኣይተኸሰን ኣሎ። ዝበዝሐ ግዜ እዚ ብፍላይ እዚ ናትና ኮሚኒቲ፣ እዚ ተዛራቢ ትግርኛ ወይ ድማ እዚ ኤሪትሪያን ኮሚኒቲ ብሓፈሽኡ እዚ ቋንቋና ዝዛረብ ከባቢታት ማለት እዩ። በብዝሃቦ ክካሰስን ክወናጀልን ውዒሉ ኣብ መወዳእትኡ ኣብቲ ንቡር ዋኒኑ እዩ ዝኸይድ። ስለዚ ቀዳማይ ወሃቢ ስለ ዝኾንካ ሓላፍነት ክስምዓካ ኣለዎ፣ ሕልናኻ ክኸሰካ ክኽእል ኣለዎ። ሰብ ትጸሉ ኣለኻ፣ ሰብ ንሕማቕ ነገር ትጸሉ ስለ ዘለኻ ሕልናኻ ክኸሰካ ኣለዎ። ካልኣይ ይንዋሕ ይሕጸር ስርዓተ ሕጊ ኣብቲ ንቡር መነባብሮና ዘሎ፣ ኣብቲ ሲቪላዊ፣ ኣብቲ ካብ ሶሻል ሜድያ ወጻኢ እንነብሮ ህይወት ዘሎ ስርዓተ ሕጊ ውዒሉ ሓዲሩ ኣብ ሶሻል ሜድያ እውን ክውዕልን ክሰርሕን እዩ፣ ገበነኛኻ ማለት እዩ። ሰብ እንተነዓዒብካ ገበነኛ ኢኻ። ናይ ጽልኢ ሓሳብን ናይ ጽልኢ ሓበሬታን እንተነዚሕካ ገበነኛ ኢኻ። ሰብ ብዘይወዓሎ ከተጸልም እንተጀሚርካ ገበነኛ ኢኻ። ሰብ ክጸርፍ ተውዒልካ ገበነኛ ኢኻ። ሕጊ ፕራክቲካሊ ክሰርሓሉ ኣብ ዝጅምር ክትክሰስ ኢኻ፣ ብሕጊ ድማ ክትፍረድ ኢኻ። ወሃቢ እዚ ክንብሎ ዝጸናሕና ሓበሬታ ንመን እዩ ዝምልከት? ነቲ ኣብዘን ሶሻል ሜድያ ንህዝቢ ሓበሬታ ዝምግብ፣ ብዝተፈላለየ መልክዕ ሓበሬታ ንህዝቢ ዝምግብ፣ ኣብዚኣ ክንጥንቀቕን ኣለና። ንህዝብኻሲ ንሰዓቢኻ እንታይ ሓበሬታ ትህቦ ኣለኻስ ወሳኒ እዩ፣ ሓላፍነትካ እዩ፣ ክሕተካ እዩ ማለት እዩ። እዚ ብሓፈሻ ነቶም ኣብ ሓበሬታ ኣብ ምዝርጋሕ ንትነጥፉ ሰባት ዘለኒ ስምዒት እዩ። ናይ ሎሚ ታርጌተይ ግን እቶም ተቐበልቲ ሓበሬታ ማለት እዩ። ወሃብቲ ሓበሬታ በዚ ንጸጋም ንግደፎም እሞ፣ እቶም ተቐበልቲ ሓበሬታ እንታይ ክትወስድ ኣለካ፣ ክትመርጽ ኣለካ። ስሚ ዝቕበል ሰብ መቸም ኣብ ጥዑይ ኩነተ ኣእምሮ ዘሎ ሰብ ንነፍሱሲ ስሚ ክወስድ ኣይክእልን እዩ። ሶ እንታይ ንእቱ ኣለና ንውሽጡሲ ወሳኒ እዩ። ኣብ ማሕበራዊ ገጻት ከድና ከዕብየና ዝኽእል፣ ትምህርቲ ክህበና ዝኽእል፣ ከሕብረና ዝኽእል፣ ከፋቕረና ዝኽእል ነገራት ክንወስድ ኢልና ንውፈር። ምኽንያቱ ነዚኦም ምስ እንወስድ ንገዛ ርእስና፣ ምስ ገዛ ርእስና መጀመርያ ጥዕና ህልወና፣ ምርዳእ ህልወና ምስ ገዛ ርእስና፣ ሰላማዊ ዝኾነ ሓበሬታ ንወስድ ተሊና ኣብ ውሽጥና ሰላም ክህልወና እዩ። ፍቕሪ ዝመልኦ ሓበሬታ ንምገብ እንተሊና ኣብ ውሽጥና ፍቕሪ ክህልወና እዩ። ኣብ ከባቢና ድማ ፍቕሪ ክንዘርእ ኢና። ከምኡ ድማ ንዕብየት፣ ንስራሕካ፣ ነተሓሳስባኻ፣ ኣብ ሞያኻ ዕብየት ዝህበካ ሓበሬታ ትወስድ ተሊኻ ክትዓቢ ኢኻ፣ ክትዕቢ ኢኻ። ትወስዶ ዘለኻ ሓበሬታ ጽልኢ ዝመልኦ ሓበሬታ ትምገብ እንተሊኻ፣ እስኻ ድማ ጽልኢ ኢኻ ክትዘርእ። ኣብ ገዛኻ ናይ ጽልኢ ሓሳባት እዩ ኣብ ርእስኻ ተመላሊሱ ዝመጽእ። ኣብ ደገ ምስ ወጻኻ፣ ምስ ኣዕሩኽትኻ፣ ምስ ፈተውትኻ እውን ጽልኢ ኢኻ ትዘርእ። ስለዚ ሰላም ኣይክትረክብን ኢኻ ማለት እዩ። ምስ ነፍስኻ ጥዕና ኣይክህልወካን እዩ ማለት እዩ። ስለዚ ምረጽ። እንታይ ኢኻ ትርኢ? ኣብ ሶሻል ሜድያ እንታይ ኢኻ ትርኢ? ምረጽ። ንስኻ ከይመረጽካ ትርኢ ስለ ዘለኻ፣ ከይመረጽና እንርኢ ስለ ዘለና፣ እቶም ሕማቕ ሓበሬታ ዝፍንዉ ሰዓቢ ረኽቡ ኣለዉ፣ ጽልዎም ድማ ዓቢ ይኸውን። እቲ እስኻ ትሪኦ ምስ እትመርጾ ግን ምሩጽ ነገር ሒዙ ናይ ምምጻእ ሓሳብ እናዓበየ ክኸይድ እዩ። ስለዚ እቶም ሓበሬታ ክምግቡ ዝመጹ ነቲ ትመርጾ ሓበሬታ እዮም ክሰርሑ። ወሃቢ ኩሉ ግዜ ንተቐባሊ እዩ ዝጥምት። ሓበሬታ ክትህብ ከለኻ ተቐባሊኻ ሓበሬታ ከይመመየ ዝወስድ ተኾይኑ፣ ሓበሬታ ከይመመኻ ኢኻ ትሰርሕ። ሓበሬታ ክትህብ ከለኻ ተቐባሊኻ ሓበሬታ መምዩ መሪጹ ዝወስድ እንተኾይኑ፣ ልክዕ እስኻ ድማ ተቐባሊ ትደሊ ኢኻ። ሓበሬታ መሚኻን ነቲ ተቐባሊ ክጠቕሞ ይኽእል እዩ ዝበልካዮ ሓበሬታን ኢኻ ትሰርሕ። ስለዚ ማእዘንቲ ናይቲ ሓበሬታ ኣብ ሶሻል ሜድያ፣ ኣብ ገጻት፣ ማሕበራዊ ገጻት ዝወርድ ሓበሬታ ዋናታቱ መን እዮም? ተቐበልቲ እዮም። ተቐባሊ ክመርጽ ምስ ጅምር እዩ ወሃቢ ምሩጽ ሓበሬታ ክቕርብ ዝኽእል። ስለዚ ታርጌትና ካብ ንወሃብቲ እዝን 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 ግበሩ ኢልና ጸቕጢ ንገብር፣ ተቐበልቲ እንታይ ክወስድ ኣለዎ ፈሊጡ ምስ ዝሰርሕ፣ ወሃቢ ተገዲዱ ንድሌታት ተቐባሊ እዩ ዝሰርሕ ማለት እዩ። ስለዚ ሎሚ ከም ንእሽተይ ቪድዮ ሰሪሐያ። ለበዋይ ብዝተኻእለና ካብ ፌስቡክ፣ ካብ ቲክቶክ፣ ካብ ዩቲዩብ እንታይ ንወስድ ንመሚ። ግዜ ክንሕልፍሲ ኣብዞም ገጻት ህይወት ኣይንኸይድ። ግዜ ክንሕልፍ ኢልናሲ መርዚ ኣይንውሰድ። ግዜኻ ክጠፍእ ከሎ ብጽቡቕ መንገዲ ኣጥፍኣዮ። ዝጠቕመካ ውሰድ። ንግሆ ካብ ድቃስካ ተበራቢርካሲ ጽልእን ቅርሕንትን ዝጉስጉስ ቪድዮ እናረኣኻ ኣይተርፍድ። ንሱ እዩ ኣብ ኣእምሮኻ እናተመላለሰ እቲ ሓሳብ እቲ እዩ ዝሰርሕ ምሳኻ። ስለዚ ምሉእ መዓልትኻ ኣብ ጽልእን ቅርሕንትን ዘለዎ ኣተሓሳስባ ኢኻ ትውዕል። ንግሆ ጸርፍን ጸለመን ሒዙ ዝመጽእ ቪድዮ ኣይትከታተል። መዓልትኻ ምሉእ መዓልቲ፣ ላይክ፣ ክጽረፍ፣ ጸርፊ ክሰምዕ ዝወዓለ ሰብ ቀልጢፉ ክበካ ዝኽእል ሰብ ክጸርፈካ እዩ ዝኽእል። ንግሆ ካብ መጀመርትኡ ህይወቱ መዓልቱ ብጽቡቕ ሓበሬታ፣ ብውዳሴ፣ ብናእዳ፣ ብሞቲቬሽን ሓበሬታ ወሲዱ ዝተንስአ ሰብ ድማ ከምኡ እዩ ዝህብ። ኣጆኻ እናተባህለ ዝተንስአ ሰብ ኣጆኻ እዩ ዝብል። ሶ ፕሊዝ ፕሊዝ እንምገቦ ሓበሬታ ካብ ገጻት ሶሻል ሜድያ ንምረጾን ንመምዮን። ንሎሚ ኣዳልዮ ዝነበርኩ ቪድዮ ነዚ ይመስል። ብምክትታልኩም ብልቢ የመስግን። ብኻልእ ቪድዮ ክሳብ ንራኸብ በብዘለናዮ ሰላም።